ወዲ ተባዕታይ ኣካላትኪ ጥራይ ተደልዩ ዝገብሮም ነገራት፣ ዝብለኪ ነገራትን ብኸመይ ክትምልሲ ከም ዘለክን ሎሚ ክንዛረበሉ ኢና። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ሓንቲ ጓል ብፍልጠት ምልእቲ ተዘይኮነት፣ ገለ ዝጎድለኒ ነገር ኣሎ ኢላ ትሓስብ ተኾይና፣ ብፍላይ ወዲ ኣብ ጎነይ ተዘየለ፣ ናይ ፍቕሪ ዝምድና ተዘይብለይ፣ ኣፍቃሪ ተዘይብለይ፣ ምልእቲ ኣይኮንኩን፣ ዝኾነ ዝጎደለኒ ነገር ኣሎ ኢላ ትሓስብ ተኾይና፣ ቀልጢፋ እያ ብቐሊሉ ትታለል። መጀመርያ፣ ቅድሚ ፍቕራዊ ርክብ ምጅማርኪ፣ ገዛእ ርእስኺ ብፍልጠት ምሉእ ብምግባር፣ ርእሰ ምትእምማንኪ ብምህናጽ፣ ዘድልየኪ ነገራት ኣቐዲምኪ ምግባር ናትኪ ሓላፍነት እዩ። ተዘይኮነ ግን፣ ፍቕራዊ ርክብ ወይ ኣፍቃሪ ምሓዝ ጥራይ በይኑ ሕጉስቲ ምልእቲ ክገብረኒ እዩ ኢልኪ ትሓስቢ ተኾይንኪ፣ ቀልጢፍኪ ብቐሊሉ ክትታለሊ ኢኺ። እትርእዮምን እትሰምዕዮምን ንኣሽቱ ነገራት ወይ ድማ ናይ ሓሶት ቃላት ንልብኺ ከታልልዎ እዮም። ስለዚ በቶም ዘታልሉ ኣወዳት ቀልጢፍኪ ክትቃልዒ ኢኺ። ኩሉ ፍቕራዊ ዝምድና ጥዑይ ኣይኮነን፣ ኣወዳት ድማ ኩሎም ሓቀኛታት ኣይኮኑን። እቲ ዝቐርበኪ ወዲ ናትኪ ልቢ ከመይ ከም ዝቆጻጸር ኣጸቢቑ እዩ ዝፈልጥ። ብፍላይ መታለሊ ወዲ እንተኾይኑ፣ ንዝተፈላለያ ኣዋልድ ናይ ምድቃስ ወልፊ ዘለዎ፣ ቀዋሚ ፍቕሪ ምምስራት ዘይኣምነሉ፣ ዝገበረ ገይሩ ከም ዘታልለኪ ፍሉጥ እዩ። እቶም ዝሓርዮም ቃላት ከመይ ከም ዝትንክፈኪ ጽቡቕ ገይሩ እዩ ዝፈልጥ። ወይ ድማ ኣፍቃሪ ወዲ ብጣዕሚ የድልየኒ ኣሎ ኢልኪ ትህወኺ እንተኾይንኪ፣ ብቐለልቲ ቃላት ክረትዓኪ ይኽእል እዩ። ክትርስዕዮ ዘይብልኪ ነገር ክነግረኪ። 75 ሚእታዊት ኣወዳት ናብ ኣዋልድ ክቐርቡ ከለዉ ዝሓስብዎ ብዛዕባ ጾታዊ ፍትወት እዩ። 75 ሚእታዊት ኣዋልድ ድማ ናብ ኣወዳት ክቐርባ ከለዋ ዝሓስብኦ ብዛዕባ ፍቕሪ ሓዳር እዩ። ርኢኹም? ፍልልይና ዓቢ እዩ። ነዚ እዩ ድማ ንሕና ብጣዕሚ ንጉዳእ። ምኽንያቱ ንፍቕሪ ክንብል ኩልንትናና ኢና ነረክብ። ነታ ናይ መጀመርያ ቆጸራ ንስኺ ናይ 10 ዓመት መደብ ኢኺ ትሓስቢ። በቃ እዚ ወዲ ከምዚ ተዝኸውን፣ ሰብኣየይ ተዝኸውን፣ ብሓንሳብ እንተንነብር ኢልኪ ትምነዪ። ንሱ ድማ ሎሚ ሓራይ ተትብለኒ፣ ምሳይ ተተምሲ፣ ብሓንሳብ ተንሓድር ብጣዕሚ ደስ ምበለኒ እንዳበለ ይኸውን። መብዛሕትኡ ግዜ ደቂ ኣንስትዮ ምስ ተጎድኣ ገዛእ ርእሰን ኣሕሊፈን ምስ ሃባ እዩ። እንታይ ዓይነት ወዲ እዩ? ንምንታይ እዩ ዝጠፍኣኒ? ንምንታይ እዩ ዝዓጽወኒ? ዝብል ሕቶታት ዝጅምርኦ። ብድሕሪኡ ድማ ብዛዕባ እቲ ወዲ ምፍታሽ ይጅምራ። እዚ ትኽክል ኣይኮነን። ገዛእ ርእስኺ ምስ ሃብኪ ተጻርዮ ነገር ዝጠቅም ነገር የብሉን። ምኽንያቱ ኦሬዲ ንሱ ነቲ ዝደለዮ ረኺቡ እዩ። ንስኺ እውን ተሳዒርክሉ ኢኺ። ምስ ተፋለጥኩም ካብ 1 ክሳብ 2 ወርሒ ዘሎ ግዜ እዩ ብጽቡቕ ክትርእዮን ክተስተውዕልሉን ዝግብኣኪ። ንሱ እንታይ ዓይነት ወዲ ምዃኑ ዘርእየኪ ሽዑ እዩ። ኣብዚ ውሽጢ ሓጺር ግዜ ንሱ ዝነግረኪ ሰለስተ ነገራት እንተኾይኑ፣ ሽዑ ንሽዑ ደሓን ኩን ኢልኪ ኣፋንውዮ። ቀዳማይ፣ ነብስኺ ጥራይ ዝደሊ ወዲ ኣብ ሓጺር ግዜ ከምዚ ዝብል ፍቕሪ ክሕዘኒ ይመስለኒ፣ ብጣዕሚ ኣይከኣልኩን እዩ ዝብለኪ። እስኺ ድማ እውይ በቃ ተዓዲለ፣ ኣፍቂርኒ ማለት እዩ ኢኺ ትብሊ፣ ወይ ድማ ኣነ እውን የፍቅረካ ኢልኪ ክትምልስሉ ትኽእሊ ኢኺ። ሕጂ ደው ኣብሊ፣ ክተስተውዕልሉ ዘለኪ ነገር ኣሎ። ሓደ ሰብ ንምፍቃር ወይ ኣብ ፍቕሪ ንምእታው ነዊሕ ግዜ እዩ ዘድልየና። እዚ ቃል እዚ እውን ደቂ ኣንስትዮ ንጥቕሚ ኢለን ነወዳት ይዛረብኦ እየን። ብጣዕሚ ኣፍቂረካ ኣለኹ፣ በቃ ፍቕሪ ሒዝኒ ኣሎ። ከምዚ ትብል ጓል ድማ ኣብ ሓጺር ግዜ ዝኾነ ታርጌት ስለ ዘለዋ እዩ። ናይ ፍቕሪ ዝምድና ወይ ሓዳር ደልያ ዘይኮነት፣ ካብቲ ወዲ ትደልዮ ነገር ንምርካብ እዩ። ዕላማኣ ካልእ ስለ ዝኾነ እዩ ነዚ ቃል እዚ ተሃዊኻ ትዛረቦ ዘላ። ኩሉ ግዜ ጥዑይ እዩ ወይ ፈቲኑ ኣሎ ዝብል ጥራይ ዘይኮነ፣ ምሕሳብ ዘለክን እንታይ ዓይነት ወዲ እዩ ዝብል እዩ። ክንዲ ምንታይ ዝኣክል ፈሊጥኒ ኣሎ? ክንደይ ዝኣክል ግዜ ብሓንሳብ ጸኒሕና ኣለና? ብፍቕሪ ምትሓዝ ቀሊል ነገር ኣይኮነን። ኣብዚ እዋን እዚ በቃ ብኣፍና ክንዛረቦ ቀሊል እዩ ኮይኑ ዘሎ። የፍቅረካ እየ፣ ፍቕሪ ሒዝኒ ኣሎ። ከምዚ ዓይነት ነገር ንበሃሃል ኢና። ግን ማዕረ ክንደይ ሓቅነት ኣለዎ? ብዙሓት ደቂ ኣንስትዮ ዝጉድኣሉ ምኽንያት እዚ እዩ። እቲ ክንሰምዖ ዝደለና ስለ ዝሰማዕናዮ፣ ልብና ምሃብ ወይ ገዛእ ርእስና የሕሊፍና ምሃብ የብልናን። ሓደ ወዲ ናትካ ኣካላት ንምርካብ ክብሎ ዘለዎ ዘረባ ኣጸቢቑ እዩ ዝፈልጥ። እስኺ ድማ ኣቐዲምኪ ገዛእ ርእስኺ ምፍላጥ ኣለኪ። እዚ ዝሰምዖ ዘለኹ ነገር ከም ዘታልለኒ ዘሎ ይፈልጦ ኣለኹ። እዚ ዝሰምዖ ቃላት ንልበይ ከም ዝረትዖ ይፈልጥ እዩ። ግን መጀመርያ ቅድሚ ገዛእ ርእሰይ ምሃበይ እንታይ ዓይነት ወዲ ምዃኑ ምርኣይ ኣለኒ ኢልኪ ንኣእምሮኺ ንገርዮ። መስተውዓልን ቁም ነገረኛ ወዲ እንተኾይኑን ኣብ ዝቐረበኪ ኣብ ሓጺር ግዜ ፍቕሪ ሒዙኒ ኣይብለክን እዩ። ዋላ እውን ይሰማዓዮ፣ ንዓኺ መጀመርያ ክርእየኪ እዩ ዝደሊ። ቀልጢፉ ምዝራብ ኣይደልይን እዩ። ግዜ ሂቡ መንነትኪ ጽቡቕ ገይሩ ምፍላጥ። እንታይ ዓይነት ጓል እያ? ልበይ ክትሰብሮ ኣይፈቕደላን እየ። ስለዚ ጽቡቕ ገይረ ክሪኣ ኣለኒ እዩ ዝብል። ኣብ ሓጺር ግዜ ፍቕሪ ሒዙኒ፣ ፈትየኪ ምባል ኣይህወኽን እዩ። ኣብዚ ሓጺር ግዜ ፍቕሪ ሒዙኒ ኣሎ፣ ፈትየኪ ኣለኹ ዝብለኪ ወዲ፣ እንታይ ኢኻ ፈቲኻዮ ኢልኪ ምስ ትሓትዮ፣ መልክዕኪ፣ ድምጽኺ፣ ዝኾነ ነገር፣ እንድዒ ገለ ናትኪ ነገር ፍቕሪ ኣትሒዙኒ እንዳበለ ትርጉም ዘይብሉ ነገር ኣይልፍልፍን እዩ። ሓቀኛ ዝፈትወኪ እንተኾይኑ ኣብ ሓጺር ግዜ ኣይነግረክን እዩ። ዝፈትወኪ ተኾይኑ ድማ ካብዚ ዝሓለፈ ቁም ነገር እዩ ዝነግረኪ እምበር፣ መንነትኪ ርእዩ ኣብ ነዊሕ ግዜ ነቲ ዝፈትወኪ ነገር ርግጸኛ ኮይኑ ይነግረኪ እምበር፣ ፎኪስ ቃላት ዳምጸ ልብኺ ኣይሰልብን እዩ። ካልኣይ፣ ህዉኽ ኣካላትኪ ጥራይ ዝደሊ ወዲ፣ ንስኺ በቃ ካብ ኩለን ኣዋልድ ዝተፈለኺ እዩ ዝብለኪ። ዝተፈለኺ ክትኮኒ ትኽእሊ እንዲኺ፣ ግን ኣብ ሓጺር ግዜ ርእይ ኣቢሉ ከምዚ ዝብለኪ ወዲ፣ ዝዛረቦ ዘይፈልጥ ወዲ እዩ። እንታይ እዩ ዝፈልየኒ እንተኢልክዮ፣ ወይ ካብ ሕቶኺ ክሃድም እዩ፣ ወይ ድማ ዝኾነ ዘይረብሕ ነገር እንዳ ኣቃባጠረ ንኸእምነኪ ክፍትን እዩ። ሸፋፊኑ እውን ክሓልፎ ይኽእል እዩ። ምኽንያቱ ናይ ብሓቂ ፍሉይ ነገርኪ ንምፍላጥ ሓጺር ግዜ እኹል ኣይኮነን። ወዲ ብተፈጥሮ ደጋፊት እዩ ዝደሊ። ብርትዕቲ ጓል እዩ ዝደሊ፣ መስተውዓሊ፣ ገዛእ ርእሱ ዝፈልጥ ተኾይኑ፣ ጽቡቕ ህይወት፣ ጥዕይቲ ሰበይቲ ዝደሊ ተኾይኑ፣ ነዚኦም ቃላት ንምዝራብ ኣይህወኽን እዩ። ጽቡቕ ገይሩ እዩ ዝርእየኪ። ንኸይጉዳእን ግዜኡ ከጥፍእ ስለ ዘይደልን ንኽዛረብ ግዜ ይወስድ እዩ። በብሰለስተ መዓልቲ ኣዋልድ ዝቐያይር፣ ንዝረኣያ ብፍትወት ዝምነ ወዲ፣ መልሓሱ ብመታለሊ ቃላት ዝመልአ እዩ። ንልብኺ ከስድዕ ይኽእል እዩ። ልምዲ ኣለዎ። ምስ ብዙሓት ኣዋልድ ምድቃስ፣ ልበን ናይ ምስራቕ ልምዲ ስለ ዘለዎ፣ ዝዛረቦ ነገር ኣይስእንን እዩ። ልብኺ ዘምክኹ ቃላት ኣብ ኣፉ መሊኡ እዩ ዘሎ፣ ግን ቁም ነገር የብሉን። በንጻሩ ምሳኺ ቁም ነገር ህይወት ዝደሊ ወዲ፣ ወይ ድማ ጥዑይ ልቢ ዘለዎ ቅኑዕ ዝኾነ ሓያልን መስተውዓልን ወዲ ግን፣ ንዓኺ ካብ ፍትወት ወጻኢ ብዝኾነ መንገድታት ይፈትወኪ፣ ይሕግዘኪ፣ የባራትዓኪ፣ የድንቐኪ። ብርቱዕ ጎንኺ እንዳረኣየ ንስኺ ዘየስተውዓልክሉ ጽቡቕ ነገር ንኽትርኢ ይገብረኪ እምበር፣ ብፍጹም ንሓጺር ፍትወት ክብል ኣየጋግየክን እዩ። ሳልሳይ፣ ብዙሓት ኣዋልድ ዝሰምዕኦ፣ ብዙሓት ኣወዳት ድማ ንምዝራቡ ልምዲ ዝገብርዎ ነገር፣ በዓልቲ ቤተይ ትኾኒ ኮይኑ ይስምዓኒ። እንታይ ማለት እዩ እዚ? ሰበይተይ ትኾኒ ይመስለኒ። ሰበይቱ ንኽትኮኒ ዝሓተኪ ዘሎ ይመስል ምሽ? እምበር ኣይሓተክን እዩ፣ ኣየኽብረክን እዩ። ዘረባ ጥራይ እምበር ተግባር የብሉን። ሰበይተይ፣ ሰብኣየይ ምባል ብዙሓት ኣለዉ ከም ቀሊል ገይሮም ዝርእይዎ። ክልተ ሰሙን ተላልዮም ቴሌፎን ምስ ዝደዋወሉ፣ ሰበይተይ ከመይ ውዒልኪ ዝብሉ ኣወዳት ኣለዉ። እንታይ ማለት እዩ እዚ? ተራ ቃል ድዩ ሰበይተይ ምባል? ኣዋልድ ሰበይተይ ክበሃላ ከም ዝደልያ ኣወዳት ጽቡቕ ገይሮም ተረዲኦሞ ኣለዉ ማለት እዩ። ብፍላይ ምስ ብዙሓት ደቂ ኣንስትዮ ዝወጹ ከም ቀሊል ገይሮም ዝርእይዎ ኣወዳት ተዛሪቦም ይኽእሉሉ እዮም። እንታይ ክንሰምዕ ከም ንደሊ ይፈልጡ እዮም። ስለዚ ነቶም ክንሰምዖም ንደልዮም ቃላት ደልዮም እዮም ዝነግሩና። ሰበይተይ ወይ ድማ በዓልቲ ቤተይ ትኾኒ ኮይኑ ይመስለኒ ዝብለኪ ተኾይኑ፣ ንስኺ በዚ ደስ ኢልኪ ንመሓዛኺ ትነግሪ፣ ከምዚ እኮ ኢልኒ፣ በቃ ብሓንሳብ ክንነብር ሓሲቡ ኣሎ ማለት እዩ። በዓልቲ ቤቱ ክኸውን ደልዩ ኣሎ ማለት እዩ ኢኺ ትብሊ። በዓልቲ ቤቱ ክትኮኒ ተደልዩ ግዜ ወሲዱ፣ ኣኽቢሩ በዓልቲ ቤቱ ክትኮኒ ምሕታት ኣለዎ። በጃኺ ተመርዓውኒ ዝብል ሕቶ እዩ ከቕርብ ዘለዎ እምበር፣ በዓልቲ ቤተይ ትኾኒ ይመስለኒ ዝብል ቃል ፍጹም ሰበይቱ ኣይገብረክን እዩ። ንስኺ ዝተኸብረ ህይወት ምንባር ክትነብሪ ትደልዪ ተኾይንኪ፣ ዝተኸብረ ሓዳር ወይ ፍቕራዊ ርክብ ትደልዪ ተኾይንኪ፣ ነቲ ትሰምዕዮ ምፍላይ ኣለኪ። ኣወዳት ስለ ዝቐረቡኺ፣ ስለ ዝፈተዉኺ፣ ደስ ዝብል ቃላት ስለ ዝነገሩኺ፣ ሓቀኛታት እዮም ማለት ኣይኮነን። መስተውዓሊት ኩኒ፣ ገዛእ ርእስኺ ኣኽብሪ። ትምዘንሉ ሚዛን ይሃልኺ። ብቓላት፣ ብንኣሽቱ ነገራት ከይትታለሊ። በዓልቲ ቤቱ ንኽትኮኒ ዝምነይ ወይ ዝደሊ ወዲ፣ "በዓልቲ ቤተይ ትኾኒ ይመስለኒ" ብዝብል ቃላት ኣይጅምርን እዩ። በዓል ቤት ምዃኑ የርእየኪ እዩ። ናይ በዓል ቤት ንምዃን ዓቕሚ ከም ዘለዎ ብተግባር ትርእዮ ኢኺ። ሽዑ እዩ ድማ ሰበይቱ ዝገብረኪ። ደቂ ኣንስትዮ መስተውዓልቲ ንኹን። ገዛእ ርእስና ንሓሉ። ንዘኽብረናን ዋጋና ዝርዳእ ወድን ናባና ንኽመጽእ ዝገብሮ ገዛእ ርእስና ብምኽባር ጥራይ እዩ። ደቂ ተባዕትዮ ክቐርቡና ከለዉ መንነትና እዮም ዝርእዩ። ንገዛእ ርእስና ንህቦ ዋጋ ጽቡቕ ገይሮም እዮም ዝርእዩ። ብቐሊሉ ንርከብ ተኾይንና ቀለልቲ ገይሮም ይርእዩና። ብቐሊል ከም ዘይንርከብ ክቡራት ምዃንና ምስ ነርእዮም ድማ ብቐሊል መንገዲ ኣይቀርቡናን። መታለልቲ ተኾይኖም ድማ ንዓኽን ዝስዕር ቃላት ስለ ዘይብሎም ባዕሎም እዮም ዝርሕቁ። ነዚኦም ብኣግኡ ምፍናው እዩ ዘለኪ። መስተውዓሊ ወዲ ምስ ዝመጽእ ግን መንነትኪ ዋጋኽን ስለ ዝርዳእ ህይወትኪ ንዕኡ ጥራይ ይግባእ እዩ። ብማንም ብመልሓሱ ንዘደናግረኪ ወዲ ከይትሰዓሪ።